ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና ምሳኹም ዝጸንሕ ኣዳላውን ኣቕራብን ሻይ ገብረሃንስ እየ። ንሎሚ ድማ ዕዱም ኣለኒ። ዕዱመይ ዓብዱራሕማን ቡሃሽም እዩ። ብዙሕ ግዜ ኣብዚ መደባትና ይመጽእ እዩ። ኣብ ዝተፈላለዩ ሜድያታት ቀሪቡ እውን ሓሳቡ፣ ርእይትኡ፣ መረዳእትኡ የካፍል እዩ። ሎሚ እውን ፈቓደኛ ኮይኑ መጺኡ ኣሎ። ብዛዕባ ህሉው ኩነታት ኣብ ኤርትራን ኣብ ኢትዮጵያን፣ ብፍላይ ድማ ኣብ ኢትዮጵያ፣ ብሓፈሽኡ መቸም ኣብ ኤርትራን ኣብ ኢትዮጵያን ዝኸይድ ዘሎ፣ ማለት እቲ ብፕሮፓጋንዳ ብሜድያ ዝበሃል ዘሎ ናበይ ይወስደና፣ ናበይ እዩ ዝኸይድ፣ ከመይ ተንብቦ ኣለኻ ዝብል ሕቶ ከቕርበሉ። ናይ ኤርትራ መራሒ ኣብ ግብጺ ንዑደት፣ ንሓሙሽተ መዓልቲ ዑደት ከይዱ ነይሩ። ኣብኡ እውን ቃለ መጠይቕ ገይሩ ነይሩ። ንሱ ኸ ከመይ ተኸታቲልካዮ ክብሎ እየ። ሕጂ ግን ኣብዚ ዝሓለፈ ቁሩብ ሰሙናት ናይ ኢትዮጵያ መራሒ ኣብ ፓርላማ ህዝቢ ቀሪቡ ዘስምዖ መደረ ነይሩ። ካብቲ ናይ ቅድሚ ሕጂ ፍልይ ዝበለ፣ ንብዙሕ ሰብ ዘቖጥዐ፣ ብእኦም ከኣ ካልእ መልክዕ፣ ካልእ መግለጺ ክወሃቦ ዝጸንሐ ማለት እዩ። ስለዚ ከመይ ረኺብካዮ ንስኻ? ከመይ እዩ ናትካ ንባብ? ኦፍ ኮርስ እቲ ነዊሕ ግዜ ትህቦ ርእይቶታት እንዳኾነ እዩ ዝመጽእ ዘሎ፣ ግን ሕጂ ኸ ተወሳኺ ትብለና ነገር እንታይ ኣሎ? ወል፣ የቐንየለይ መጀመርያ ንዓኻን ሰዓብትኻን ሓው ሽሻይ። ኣብ ፓርላማ ዝተዛረቦ፣ ማለት ካብ መጀመርያ መዓልቲ ኣትሒዞም ንሕና ናይ ወደብ ጉዳይ ናይ ህይወትን ህላወን ሞትን ሕየትን ገለን ስለ ዝብሉ፣ ዳርጋ እዚ ምስ ናይ ዲክላሬሽን ናይ ውግእ ሓደ እዩ ዝብል ግምት ነርና ካብ 2 ዓመት ኣቐዲምና እዚ ዘረባታት እዚ ምስ ተጀመረ። ኣብቲ ፓርላማ ሓድሽ ነገር እንተሎ እንታይ እዩ? ንናይ ኤርትራ ሕጋዊ ናጽነት ንዕኡ ዳርጋ ኣብ ጥርጣሬ ዘእቱ መድረኽ እዩ ክሕዝ ፈቲኑ። ንሱ ኸዓ እንታይ እዩ? ንሕናሲ ኣብ ካቢነ ይኹን ኣብ ቤት ምኽሪ ናይ ኢትዮጵያ ወላ ሓንቲ ሰነድ ኣይረኸብናን፣ ንኤርትራ በየናይ መልክዕ እዩ ናጽነታ ወሲዳ ዝብል፣ ሓደ ከም ሓድሽ ገይሩ ከቕርቦ ፈቲኑ እምበር ሓድሽ እውን ኣይኮነን። ኣብዚ እቲ ጸገም ናይዚ ሰብዚ እንታይ እዩ? ነታ ውግእ ብዝኾነ ገይሩ ክኣትዋ ወይ ከዓ ነቲ ሰብ ብዝገበረ ገይሩ ከጠፋፍኦ እዩ ዝደሊ ዘሎ። ናይ ብሓቂ ናይ ምጥፋእ ስራሕ እዩ ዝሰርሕ ዘሎ ደኣ እምበር፣ ጉዳይ ናጽነት ናይ ኤርትራ መጀመርያ ብኢትዮጵያ ዝውሰን ነገር ኣይኮነን። ኢትዮጵያ እሞ ብናቶም ውሳነ ተዝኸውን ይትረፍ ናጽነት ክንረክብሲ ኤሪትራ ኢልካ ኤርትራዊ እየ ክትብል ከማን ኣብ ሓደ እዋን ኣብ ስክፍታን ኣብ ስግኣትን ትኣትወሉ ኩነታት ነይሩ። ኣነ ባዕለይ ኣብ ኢትዮጵያ ተቐሚጠ እየ፣ ከም ኤርትራዊ ክትዛረብ ትፈርሓሉ ግዜ ነይሩ። ሕጂ ምእንታን እቲ ሽም ኤርትራ ዝበሃል ከይለዓል እናተባህለ፣ በዚ ምኽንያት ናይ ኢትዮጵያ ፍቓድ ኣይኮነን ዘድሊ ነይሩ። እንታይ ደኣ ናይ ህዝቢ ኤርትራ ድልየት። ንሱ ኸዓ ብክልተ መገድታት ተመስኪሩ እዩ። ሓደ ብፖለቲካውን ብረታውን ቃልሱ ንነዊሕ ዓመታት ተቓሊሱ ሓርነቱ ዝተጎናጸፈ ህዝቢ እዩ። እዚ ፍቓድ ናይ ኢትዮጵያ ተዝኸውን ነይሩ ካብ 1952 ይኹን ወይ 62 ክኣትውዎ ኣይነበሮምን። ህዝቢ ኤርትራ ነጻ ክገድፍዎ ነይርዎም። ኢንፋክት ከምኡ ገይሮም ነይሮም ተዝኾኑ ሎሚ ዝበለጸ ጉርብትና ምሃለወና በቲ ዘለና ናይ ታሪኽን ናይ ባህልን ናይ ካልእ ዝምድናታትን ሎሚ እተን ዝበለጻ ክልተ ጎረባብቲ ሃገራት ኣብቲ ከባቢ ምኾንና ነይርና። ንሳቶም ግን ነቲ ናይ ህዝቢ ኤርትራ ካብ 1890 ምስ መግዛእቲ ጥልያን ዝመጸ ናይ ባህጊ ናይ ናጽነት፣ ካብ ጥልያን ከዓ እንግሊዝ፣ ካብ እንግሊዝ ከዓ ናብ ናጽነት እዮም ተስፋ ገይሮም ነይሮም። ምክንያቱ እቲ ግዜ ናይ ኣርባዓታት፣ ሓምሳታት ክሳብ ሱሳታት፣ ክሳብ ሰብዓታት፣ ኢንፋክት በዓል ጅቡቲ ብ77 እየን ናጽነት ወሲደን። ስለዚ ህዝቢ ኤርትራ ከዓ ነዚ እዩ ዝጽበ ነይሩ። ነዚ እናተጸበየ እንከሎ እዩ ንግስነት ናይ ሃይለ ስላሴ ኮሊፉ ንህዝቢ ኤርትራ ኣብ ዘየድሊ ተጻብኦን ኣብ ዘየድሊ ህልቂትን ኣእትዩና ማለት እዩ። ነዚ ቁስሊ እዚ ገና ከይሓወየ ከሎ፣ ይቕሬታ ከይበሉ ከሎ፣ ካሕሳ ከይከፈሉ ከለዉ፣ እንደገና በዚ ዓይነት ዘረባታት ክዛረብ ናይ ብሓቂ ዓቢ ገበን እዩ ፈጺሙ ዘሎ ቀዳማይ ሚኒስተር ኣብይ ኣሕመድ። በቲ ካልኣይ መገዲ ከዓ ድሕርቲ ሓርነታዊ ቃልሲ፣ ብረታዊ ቃልሲ ምስ ተዓወተ ህዝቢ ኤርትራ በቲ ናይ ሽዑ ዝነበረ መሪሕነቱ ኣብ ረፈረንደም እዩ ኣትዩ። ኣብ ረፈረንደም ብዩናይትድ ኔሽንስ ሱፐርቫይዝ ዝገብርዎ ናይ ኢትዮጵያ እውን ልኡኻት ከይተረፉ ዝነበርዎ ረፈረንደም ተኻይዱ፣ እቲ ውፅኢቱ ከዓ ፍሉጥ እዩ ነይሩ። 99.8 ንናፅነት ኣድሚፁ እቲ ህዝቢ። ናፅነታ ከዓ በዚ ምክንያት ተጎናፂፋ፣ ኢትዮጵያ ተቐቢላቶ፣ መሪሕነት መለስ ዜናዊ ከምኡውን ዩናይትድ ኔሽንስ፣ ከምኡውን ሕብረት ኣውሮፓ፣ ኩሉ ዓለም ተቐቢልዋ ማለት እዩ። ሕጂ ልኡላዊት ሃገር ኮይና ብናይ ኢትዮጵያ ውሳነ ዘይኮነ ብናይ ህዝቢ ኤርትራ ውሳነ እዩ ናፅነት ተጎናፂፋ። ነዚ ሕጂ ብሕቶ ክተእትዎ መጀመርያ ብሕጊ ዓይኒ ክረአ ከሎ ወላ ሓንቲ ትርጉም የብሉን። ንስኻ ኣይኮንካን ተፍቅድ ወይ ትነፅግ። ካልኣይ ከዓ እቲ ጉዳይ ድሕሪ 34 ዓመታት ተመሊሰ ክርየ እዚ ኣፍልጦ ክነፍጎም እየ እንድሕር ኢልካ እውን፣ እዚ እውን ብጀካ እቲ ናይ ውግእ ምእዋጅ ምዃኑ ገዲፍካ ዝኾነ ዓይነት ናይ ሕጊ ሚዛን ከማን የብሉን። ምክንያቱ ዓለም ዝተቐበሎ ሃገር ንስኻ ፈሊጥካ ይፈለጥካዮን it makes no difference። ወላ ሓንቲ ለውጢ ዝገብሮ የለን። ገሊኣቶም of course ናይ ሶማሊላንድ ናይ ገለ ይዛረቡ። ናይ ኤርትራ ግን ፍሉይ እዩ። ናቱ መስርሕ ነይርዎ፣ ናቱ ከይዲ ነይርዎ። ስለዚ እቲ ጉዳይ ብናይ ኤርትራውያን ወላ እቲ ፌደሬሽን ክበሃል ከሎ እውን ብናይ ዩናይትድ ኔሽንስ እዩ ተገይሩ። ሕጂ እቲ ናይ ፌደሬሽን ገዛእ ርእሱ ብውሳኔ ናይ ዩናይትድ ኔሽንስ ኮይኑ እዛ ሕጂ ዘላ ኤርትራ እያ። እዚ ደሓር ከምፅኦ ዝደልዩ ዘለዉ ከዓ ሕጂ ኣብዘን ቅንያት እዚኣ እንታይ ንርኢ ጀሚርና፣ ኤርትራስ ናፅነታ ክትወስድ ከላ ዓሰብ ንበይና ምምሕዳር ኮይና ነይራ፣ ንበይና ግዝኣት ኮይና ነይራ። ስለዚ ንስኻትኩም እቲ ኤርትራ ወሲድኩም፣ እቲ ካልእ ግን እቲ ዓሰብ ግን ናይ ኢትዮጵያ ግዝኣት እዩ ክብሉ እዮም ዝፍትኑ ዘለዉ። ብኣይ ብሓቂ ዘሕዝን እዩ። እዋ፣ ናብታ ናይ መጀመርታ ናይ ኤርትራ ንልኡላውነትን ኣፍልጦን ዝምልከት ክንመጽእ፣ ምክንያቱ ዋላ እኳ ኣብ ፓርላማ ናይቲ ናይ ኢትዮጵያ ክሕተት ዝግብኦ እንተነበረ፣ ግን እቲ ዕድል ኣይተሓተተን። ንሕና ክንሓትት ግብእና እዩ። ምክንያቱ በቲ ንሪኦ ዘለናስ ሕቶታት ዘልዕል እዩ። እንደገና ሓደ ናይ ሓንቲ ሃገር መራሒ ክብሎ ይኽእል ዶ፣ ክብሎ ይግብኦ ዶ፣ የጥዕመሉ ዶ ዝብል ከዓኒ ኣብ ሕቶ ክኣቱ ዝግብኦ ነገር ስለ ዝኾነ ማለት እዩ። ሕጂ እቲ ሕቶስ ከምዚ እዩ። ሓደ፣ ግድን ድዩ ኣብ ኢትዮጵያ ወረቓቕቲ ሰነዳት ክርከብ ዘለዎ? ግድን ድዩ ኣብቲ ግዜ እቲ ኢትዮጵያ ክተፍቅድ ነይርዋ? ኦኬ፣ ኣብኡ ሽዑ ዝነበረ ስርዓት ናይ መለስ ኣፍቂዱ ቀዳማይ ክሕተት ስለ ዝነበሮ በቲ ንፈልጦ ወይ በቲ ዝተምሃርናዮ ኮይኑ፣ ግን ኣብቲ ዩናይትድ ኔሽንስ ዘሎ ሰነዳት ከ እኹል ኣይኮነን ድዩ? ናይ ኢትዮጵያ መራሒን ፓርላማን ምሁራትን ሲ ኣብ ዩናይትድ ኔሽንስ ዘሎ ሰነዳት ክውከሱስ ኣይግብኦምን ድዩ? ኣብ ኢትዮጵያ ጥራሕ ሰነድ ስለ ዝሰኣንካ ሰነድ የለን፣ ፓርላማ ኣይተኣከበን፣ ህዝቢ ኣይተነግረን፣ ገለ ኣይተገብረን፣ ስለዚ ኢልካ ክትክሕዶ ኸ ይግባእ ድዩ? ማለት ናይ ሓደ ሃገር ልኡላውነት ሲ ኣብቲ ዓለም ለኻዊ ሕግታት ዝተመርኮሰን ኣብኡ ዘሎ ሰነዳት እንዶ ኣይኮነን ክውከስ ዝግብኦ ክውከስ ኮይኑ? ናብ ምንታይ ኣመፀካ? መጀመርያ እቲ ናይ ኤርትራ ነፃነት ፍቓድ ናይ ኢትዮጵያ ዘድልዮ ኣይነበረን ብመሰረቱ ማለት እዩ። ካልኣይ እቲ ዝሕተት ከዓ ህዝቢ ኤርትራ እዩ ነይሩ፣ ህዝቢ ኢትዮጵያ ኣይኮነን። ህዝቢ ኢትዮጵያ ዳ ኣብ ምንታይ እዩ ዝሕተት? ኤርትራ እኮ ግዝኣት ናይ ኢትዮጵያ ኣይኮነትን፣ ተጎቢጣ እያ ነይራ ብዘይሕጋዊ ምናልባት ክንነፅር ኣብዚኣ፣ ኣብቲ ግዜ እቲ ህወሓት ናይ ኣብኡ ብኢህወደግ ዝፍለጥ ናይ ኢትዮጵያ መንግስቲ ሒዙ ዝነበረ ተሓቲቱ እምቢ እንተዝብል ነይሩ ሲ እቲ ናፅነት ክውን ኣይምኾነን ዝበሃል ብዙሕ ግዜ ይግለጽ እዩ። ካብኡ ሓሊፉ ይግለጽ እዩ። ኣነ እውን ብዛዕባ እዚ ጉዳያት ተዛሪበ እየ ቅድሚ ሕጂ። ነቲ ብህወሓት ዝገብርዎ ምትሕብባር ኩሉ የመስግኖ እየ፣ ክሬዲት ከዓ ይወሃቦም እዩ። ክዕንቅፍዎ ግን ጠጠው ከብልዎ ግን ኣይክእሉን እዮም። ምክንያቱ እቲ ናፅነት ናይ ኤርትራ ኦልሬዲ ዲፋክቶ ኮይኑ ነይሩ። ሓራ እኮ ወፅያ እያ 91፣ ብምልእታ ኤርትራ ሓራ ወፅያ፣ ንኢትዮጵያ እውን ከይትመቃቀልን ኣብ ሓደጋ ከይትኣቱን ከዓ ፀጥታ ናይ ኤርትራን ሰራዊት ናይ ኤርትራን ከዓ ዘበርከቶ ኣበርክቶ ብዙሕ እዩ። እምበር ወላ ወያነ እኮ ኣብ ኣዲስ ኣበባ ኣክማን ክበፅሑ መፀገሞም ነይሩ። ምስ በፅሑ እውን ኣብኡ ንከመሓድሩ ምሕደራ ንክፈጥሩ መፀገሞም ነይሩ። ናይ ኦሮሞ ናይ ዝኾነ ሓይሊ ተፃባእቲ ናይ ኢትዮጵያ ኣብ ምምካን ይኹን ኣብ ኒውትራላይዝ ኣብ ምግባር ሰራዊት ናይ ኤርትራ ዓቢ ተራ እዩ ዘለዎ። ኦፍኮርስ ክንሰማማዓሉ ከይንሰማማዓሉ ንኽእል ኢና፣ ግን ዓቢ ተራ ነይርዎም። ስለዚ ኣብ ምርግጋእ ናይ ኢትዮጵያ ይኹን ኣብ ስልጣን ምርግጋእ ዓቢ ተራ እዩ ነይርዎም። ሕጂ እቲ ዝበሃል እንታይ እዩ? ወያነ ወይ ከዓ እቲ ኢህወደግ እንታሽሙ ይነበሮን፣ ማንዴት ኣይነበሮን፣ ናይ ሽግግር መንግስቲ እዩ ነይሩ ገለ እዮም ዝብሉ። መጀመርያ ክንፈልጦ ዘለና ኢንፋክት እቲ ናይ ሽግግር ማንዴት ከማን ኣለዎ እንድዩ። ናይ ሽግግር ማንዴት ስለ ዘሎ ንኢትዮጵያ ኣብኡ ስልጣን ሒዙ ከመሓድራ ፀኒሑ ማለት እዩ። ናይ ሽግግር ቻርተር እውን ነይርዎ። ስለዚ ኣብዚ ወላ ሓንቲ ፀገም የለን። ካልኣይ ኣየናይ ስርዓት ናይ ኢትዮጵያ እዩ ሕጋዊ ዝበሃል? መንግስቱ ሕጋዊ ድዩ ነይሩ? ስልጣን ብደም ናይ ህዝቢ ኢትዮጵያ ኣጠልቂዩ ዝወሰዶ ስልጣን እዩ፣ ዝመንጠሎ ስልጣን እዩ። ካብኡን ሓሊፉ ኣብቲ ምስኡ ዝነበሩ ኣብቲ ናይ ደርጊ ሓለፍቲ ክንደይ ቀቲሎም እዮም። ካብ ናይ ጀነራል ኣማን ዓንዶም ጀሚርካ ክሳብ በዓል ኣጥናፉ ኣባቴ፣ ክሳብ ተፈሪ ባንተን ካልኦትን እንዳፅነተ ብሓይሊ ጎቢጥዋ ነይሩ ንኢትዮጵያ ን17 ዓመታት። ስለዚ እሱ ድዩ ሕጋዊ? ወያነ ሞር ሕጋውነት ነይርዎም፣ እቲ ኢህወደግ ሞር ሕጋውነት ነይርዎም ካብ ናይ መንግስቱ። ወላ ቅድሚኡ እውን ዝነበረ ሃይለ ስላሴ መን ዝሃቦ ስልጣን እዩ? ንጉስ ኮይኑ በየናይ መገዲ? ንልጅ እያሱ ዝበሃል ወዲ ወዱ፣ ወዲ ጓሉ ንምኒልክ ንዕኡ ቀቲሉ እዩ እቲ ስልጣን ወሲድዎ፣ ጎቢጥዎ። ንዑ ጥራሕ ዘይኮነ ንሓፍቱ ከማን ከይተረፈ ቀቲሉ እዩ። ደመኛ ዝኾነ ገበነኛ እዩ ሃይለ ስላሴ። ሃይለ ስላሴ ከም ንጉስ ሰብ ዘይፈልጦ ምናልባት ዘይዛረበሉ ብዙሕ ኣሎ ደኣ እምበር ገበነኛ እዩ። ስልጣን ሰሪቑ እዩ እምበር ብዕሊ እታ ስልጣን ናይ ልጅ እያሱ እያ ነይራ። ስልጣን ንግስነት ናይ ኢትዮጵያ። እቲ ክኸውን ዝግብኦ፣ ረ ተኸሊፈካ፣ እቲ ክኸውን ዝግብኦ ኢትዮጵያ ዘይኮነት ንኤርትራ ክትሓትት ወይ ከዓ ኣብ ሕቶ ክተእትዎ፣ እቲ ስርዓት ሕጋውን ዲሞክራሲያውን እንተዝህሉ ነይሩ ኣብ ኤርትራ፣ ኤርትራ ክትሓትት ነይርዋ ካብ ግዜ ሃይለ ስላሴ ትሒዝካ፣ ካብ ግዜ ኣሉላ በል፣ ካብ ሕጂ እውን ክትሓትት ኣለዋ። ክትሓትት ዝነበራ ኤርትራ እያ እንኮራ። ኣብ ኤርትራ ዝተፈጸመ ጽንተት፣ ኣብ ኤርትራ ዝተፈጸመ ጂኖሳይድ ንኣማኢት ዓመታት ኤርትራ እያ ክትሓትት ዝግባኣ ነይሩ ንኢትዮጵያ፣ ንብሪጣንያ፣ ንጥልያን፣ ንብዙሓት ሃገራት፣ ዋላ ቱርኪ በል፣ ዋላ ግብፂ በል። ግን ዕድል ኣይገበረን እቲ ህዝቢ ኤርትራ፣ ኣብዚ ወዲቕና ኣለና። ሕጂ ኸዓ ናይ ህዝቢ ኤርትራ ልኡላውነት ኣብ ሕቶ ይኣቱ ኣሎ። ማለት በንጻሩ ህዝቢ ኤርትራ ከምስገን ይግብኦ። ኣብ 93 ናይ ኤርትራ ሰራዊት ንዓመታት እዩ፣ ምናልባት ኣዋርሕ ዓመታት ክኸውን ይኽእል እዩ፣ ብውሽጥን ብደገን ብቕሉዕን ብዘይቅሉዕን ኢትዮጵያ ስቴብል ርግእቲ ንኽትከውን ሲ ተፃዊቶም ተራ፣ ተሰዊኦም ከማን ኣብኡ። ሕጂ ዘላ ኢትዮጵያ ቅርፂ ክትሕዝ ዓቢ ተራ ዝተፃወቱ ናይ ኤርትራ ሰራዊት፣ ናይ ኤርትራ ተጋደልቲ እዮም። እዚ ኩሉ ዋላ እውን ትማሊ ንገብር ነይሩ እዩ ኣብይ ኣብቲ ፅቡቕ ዝኽሪ ዘይገደፈ መዓት መንእሰያት ዘህለቐ ናይ ኢትዮጵያ ኣብ ውሽጢ ትግራይ ኢትዮጵያን ዝነበረ ንኤርትራ ከመይ የመስግን ነይሩ ርኢናዮ ኢና። ሕጂ ጥቕልል ኣቢልካ ክትሪኦ ከለኻ ኤርትራ እያ ላዕለዋይ ሞራል ዘለዋ። ሕጋዊ መንግስቲ ተዝህሉ ነይሩ ኤርትራ እዩ ላዕለዋይ ሞራል ዘለዋ ክትሓትት፣ ክትከሓስ፣ ኣብ ኤርትራ ዝተፈጸመ ከዓ ኢትዮጵያውያን ከማን ክፈልጥዎ ክግበር። ግን ዕድል ኣይገበርናን፣ እቲ ህዝቢ ዕድል ኣይገበረን። ኣብ ኤርትራ ዘሎ ስርዓት ከምዚ ንሪኦ ዘለና ኮይኑ። ስለዚ ኮሊፈካ ብዙሕ ዘረባ ወሲደልካ ኣለኹ። ናብዚ ሕጂ ዘሎ ምዕባለ ክንመጽእ፣ እዞም መጨረሽታ ዝተዛረቦም ናይ ኤርትራ ኢትዮጵያ መራሒ ናበይ እዮም ዝወስዱና? ናበይ እዮም ዝወስዱና? ነቲ ዞባሲ ናበይ እዮም ዝወስድዎ? ንሱ እዚ ከም ፖፑሊስት ዓይነት ኮይኑ ስለ ዝቐርብ፣ እቲ ናይ ኤርትራ ናይ ወደብ ናይ ገለ ምዝራብ ኣብ ውሽጢ ኢትዮጵያ ይሕግዘኒ ዶ ይሰማማዓኒ ዶ ክብል እዩ ደኣ እምበር ንኢትዮጵያ ወላ ሓንቲ ረብሓ የብላን ካብዚ ትገብሮ ዘላ። ኢንፋክት እሱ ሕጂ ንካልኦት ባንዳ እንዳበለ ይፃረፍ ደኣ እምበር ንሱ እዩ ባንዳ ኮይኑ ዘሎ ኣብዚ እዋን እዚ። ንናይ መን ኣጀንዳን ናይ መን ረብሓን እዩ ከምኡ ዝገብር ዘሎ ክትብል ኮይንካ ብቐጥታ ትፈልጥ ህዝቢ ኢትዮጵያ ይኹን ወላ መንግስቲ ኢትዮጵያ ካብዚ ዘካይድዎ ዘለዉ ፖሊሲ ወላ ሓንቲ ረብሓ የብሉን። ኢንፋክት ንነፍሶምን ንሃገሮምን ኣብ ዓብዪ ቅልውላውን ስግኣትን የእትውዎ ኣለዉ ማለት እዩ። ምክንያቱ እቲ ሕቶ ናይ ወደብ ካብ መጀመርያ ኣትሒዙ ዝነፈጎም ሰብ የለን። ወላ እቲ ኣብ ኣስመራ ዘሎ ስርዓት ከይተረፈ ብነፃ ኣብ ጅቡቲ ብዶላር እንድሕር ይኸፍሉ ኮይኖም ኣብ ኤርትራ ብብር ዋላ እንዳኸፈሉ ውሱን ናይ ውሱን ኣገልግሎት ግን ዳርጋ ብነፃ ክበሃል ዝከኣል እዩ ክፉት ነይሩ። ጥራሕ ዓሰብ ዘይኮነ ባፅዕ ከይተረፈ ተኸፊቱሎም እዩ ነይሩ። ድሓር እውን ኣብ 2018 እቲ ናይ ሰላም ስምምዕ ምስ ተፈራረሙ እውን ድሕሪኡ እውን ዋላ ሓንቲ ፀገም ኣይነበሮምን። ኢንፋክት ትፅቢታት ዝነበረ እንታይ እዩ? ናይ ሶማልያን ኤርትራን ኢትዮጵያን ሓደ ጥምረት ክፈጥራ ኣብ ሓባር ናይ ሓባር ረብሓ ዝተመርኮሰ ጥምረት ክምስርታ እዩ ነይሩ እቲ ትፅቢት። ምክንያቱ እቲ ስምምዕ ናብኡ ገፁ እዩ ዝኸይድ ነይሩ። ንመጀመርያ ግዜ ንኣብነት ፕረዚደንት ኢሳያስ ንዓኻ ምርሓና፣ ንሕና በቃ ንሕና ንስኻን ሓደ ህዝቢ ኢና ገለመለ ኢሉ በቃ ኣፍ ልቡ እናሃረመ ዝተዛረበሉ ንሱ እዩ። ማለት ከዛ ክንድዚ እቲ ማለት ብኤርትራ ይኹን ብሶማል ይኹን ንመንግስቲ ናይ ኣብይ ኣሕመድ ኣብ ምርግጋእ ጥራሕ ዘይኮነ ዋላ እቲ ናይ ዝመፅእ ግዜ እውን ንዑ መሪሕ ተራ እንዳተፃወተ እቲ ዝድለ ጥምረት ንክገብሩ ተበግሶታት ገይሮም ነይሮም። ስለዚ ናይ ወደብ ሕቶ ዘልዕል ወላ ሓንቲ ምክንያት ኣይነበሮም። ግን ሓደ ክንፈልጦ ዘለና ኣብዚ እዋን እዚ እንታይ እዩ? እቲ ትሬንድ ክንሪኦ ወይ ፓተርን ዝበሃል ነገር ኣሎ። እሱ ከዓ እንታይ ጠባይ ናይዚ ሰብዚ ክንሪኦ ክንክእል ኣለና። ክጅምር እንከሎ ድሕርተን ቁርብ ኣዋርሕ ናይ ስልጣኑ ክሳብ ዘደላድል እዩ ፍቕሪ ዶ ንደመር ዶ ገለመለ ዝብል ዝነበረ ደኣ እምበር ድሕሪኡ ኣብ ክሕደትን ኣብ ምጭብርባርን እዩ ኣትዩ። ንኣብነት እንድሕር ወሲድካ ካብ ኤርትራ ተዓጢቖም ዝነበሩ ናይ ኢትዮጵያ ተቃወምቲ ንኢትዮጵያ ክኣትዉ ምስ ተባህለ ካብቶም ዝኣተዉ ንኣብነት OLF ነይሮም፣ እዞም ናይ ኦሮሞ ሊበሬሽን ፍሮንት። ከይኣተው ክኣስሮምን ከፃበሎም ጀሚሩ። ሓደ ሓይሊ ናይዚ OLF ብረታዊ ቃልሲ ክቕፅል ወሲኑ ማለት እዩ። እቲ ካልእ ሓይሊ ከዓ ዳርጋ ብኣምሓርኛ የቁሙ እስረኛ ይብልዎ፣ ከምዚ ናይ ገዛ እሱር ከምኡ ኮይኑ ተሪፉ። ሕጂ ክሒድዎም ማለት እዩ። እቲ ዝኣተወሎም መብፅዓ ይኹን ካልእ ክሒድዎም። በዓል ለማ መገርሳን ጀውሃር መሓመድን ከዓ እዚኣቶም ከዓ ካብቶም ንዕኡ ናብ ስልጣን ንክመፅእ ዝሓገዙ እዮም። ናይ ቄሮ ኩሉ ዘንቀሳቀሱ ዝነበሩ ንሳቶም እዮም። ብውሽጢ በዓል ለማ መገርሳ ነይሮም፣ ብደገ ከዓ ጀውሃር መሓመድ ነይሩ። ነዚኣቶም ክልቲኦም ከዓ ሎሞ ቬሎ ኣብ ስደት ኣለዉ ክልቲኣቶም። እቲ ሓደ ኣብ ዓዲ ጥልያን ኣሎ፣ እቲ ሓደ ኣብ ኣሜሪካ። ክንከይድ ግዜ መታን ክንቁጥቦ፣ ኣብዚ ግዜ እዚ እቲ ወረ ሓቂ ዘይክኸውን ወይ ሓቂ ሓሶት ክኸውን እምነ ኣነ፣ ግን ኣብ ትግራይ ብፍላይ ብክልል ዓፋር ገለ ናይ ተኹሲ ምልውዋጣት ከም ዘሎ ይዝረብ እዩ። እዚ ብወገን ኢትዮጵያ ዘሎ ተሳታፍነት ወይ ዘለዎ ደገፍ ከመይ ትሪኦ? ብወገን ኤርትራ ኸ እንታይ ዓይነት ተራ እዩ ዘለዎ ወይ እንታይ ዓይነት ፅልዋ እዩ ዘለዎ ወይ እንታይ ዓይነት ኣበርክቶ እዩ ዘለዎ እዚ ነገር እዚ ንክኸውን? ትግራይ ከ ኣብዚ ግዜ እዚ ናብ ከምዚ ክትኣቱስ ነይርዋ ዶ ወይ ይግባኣ ዶ? ብልክዕ እቲ ዝበሃል ዘሎ ሓቂ እንተኮይኑ ማለት እየ። ኣሕፅር ኣቢልካ። መጀመርያ ሓደ በቲ ክልል ናይ ዓፋር ሓደ ስቴትመንት ዝወፀ ኣሎ። ሽዱሽተ ዓድታት ተታሒዘናን ኣለዋ ገለ ዝብል ማለት እዩ። ንዝኹንን ከዓ እዩ፣ ነቲ ንህወሓት ዝኹንን እዩ። ግን ኣብዚ ክንፈልጦ ዘለና እቲ ናይ ፕሪቶርያ ስምምዕ ባዕሉ ቀዳማይ ሚኒስትር ኣብይ ኣሕመድ ኣፍሪስዎ እዩ። እቶም ተፈናቐልቲ ናይ ትግራይ ኣይተመልሱን። እቲ ከባቢ ኣብ ትሕቲ ክልል ትግራይ ዝነበረ ቅድሚ እቲ ውግእ እውን ኣይተመልሰን። ካብኡ ሓሊፍካ ከዓ ተፃብኦታት ኣንፃር ተጋሩ ወይ ከዓ ኣንፃር ህወሓት ከዓ ክገብር ጀሚሩ፣ ብሚድያ፣ ብናይ መንግስታውን ዘይመንግስታውን ሚድያ ማዕከናት። ካብኡ እውን ሓሊፍካ ተፈላጥነት ከም ሰልፊ ከም ዝሰሓቦም ተገይሩ። ቀፂሉ ከዓ እዞም ናይ ሓራ መሬት እናተባህሉ ዝፍለጡ ጉጅለ ከዓ ኣብ ምዕጣቕን ኣብ ምስላፍን ከዓ ኣትዩ። እዚ ንገዛእ ርእሱ እቲ ሓደ ካብቲ ትሕዝቶ ናይ ፕሪቶርያ እንታይ ነይሩ? ተፃብኦታት ጠጠው ምባል፣ ኣንፃር ነንሕድሕድካ ብሚድያ ይኹን ብካልእ ተፃብኦታት ጠጠው ምባል እዩ ነይሩ። እዚ ካብ ሚድያ ሓሊፉ ግን ክሳብ ደቂ ትግራይ ኣዕጢቑ ተጋሩ ነንሕድሕዶም ንክጣፍኡ ገይሩ እዩ። እዚ ቁሉዕ እዩ፣ እንታይ ሽሙ ኣይኮነን፣ ምስጢር ኣይኮነን ማለት እዩ። ኣብ ዝሓለፋ ክልተ መዓልታት ከዓ እዚኣቶም ክዋግኡ ድልዋት ከም ዘለዉ ጥራሕ ከቢድ ብረት ሃቡና ገለ ክብሉ ጀሚሮም ነይሮም ነቲ ንናይ ኢትዮጵያ መንግስቲ። ንሱ ከዓ ኣርእዩና፣ እተዉ ተዋግኡ፣ ድሓር እቲ ዝድሊ ስንቂ ይኹን ናይ ዕጥቂ ቀፂሉ ይመፅእ ገለ ዝብል እዩ ነይሩ፣ ከምቲ ሓበሬታታት ዝመፅእ ዘሎ ማለት እዩ። ካልኣይ እዞም ሰባት እዚኦም ከዓ ኣብ ክልል ናይ ዓፋር እዮም ኮይኖም ንትግራይ ክወቕዑ ዝወጣወጡ ዝነበሩ። ስለዚ ዝኾነ መጥቃዕቲ ካብዚ ክመፅእ ከሎ መጀመርያ እቲ ሆስቲሊቲ ተፈጢሩ ኣሎ ማለት እዩ። ብመን? ብቀዳማይ ሚኒስትር ናቱ መሻርክትን ደቂ ትግራይ ይኹኑ ደቂ ክልል ናይቲ ዓፋር ኣብዚ ጉዳይ እዚ። ምክንያቱ ኣብ ቦታ ክትህቦም ከለካ ናይ ግድን እዩ ንግብረ መልሲ ክሳብ ንሳቶም ክሰግሩ ከማን ናብ ዶብ ናይ ክልል ትግራይ ክፅበዩ ኣይክኽእሉን እዮም። ማለት ሰጊሮም ከማን ኣብቲ ዘለዎ ክወቕዕዎም ይኽእሉ እዮም። ምክንያቱ ታርጌት ንሳቶም ስለ ዝኾኑ፣ ናይዚ ሓይሊ እዚ ታርጌት ንሳቶም እንድሕር ኮይኖም ካልእ ካብኡ ንላዕሊ እንታይ ሽሙ የድልየካን እዩ ማለት ጭብጥታት ኣየድልየካን እዩ። ስለምንታይ ግን ክልል ዓፋር፣ ብክልል ዓፋር ክንሪኣ፣ እዚኣ ብፍሉይ ክንሪኣ ኢና። ስለምንታይ ኣብዚ ናይ መንግስቲ ኢትዮጵያ ወይ ኣብ ናይ ኣብይ ክኣቱ ክኢሉ ወይ ከመይ ክኸውን ይኽእል እቲ ምኽንያት? ክልል ዓፋር ሲ ደሓን ዝኾነ እንታይ ዝበሃል ዝነበሮም ምዃኑ። ገርመካ ኣብቲ ግዜ ውግእ ናይ ትግራይ ናይ ቅድሚ 3 ዓመት ሽዑ ማለት ትግራይ ዋላ TDF ናብ ክልል ዓፋር መጥቃዕቲ ምስ ፈፀመ ኩላህና ኮኒንናዮ ኢና። ምክንያቱ ክልል ዓፋር ኢንፋክት ኣብዚ ጉዳይ እዚ ኢድ የብሉን። ንነፍሶም ግን ክከላኸሉ መሰሎም እዩ። ሰራዊት ናይ ፌደራል ኣንሳሒቡ ገዲፍዎም ንዓቶም። ሕጂ እዚ እንታይ ዘርእየካ? እዚ ቀዳማይ ሚኒስተር ናይ ኢትዮጵያ ተጋሩ ምስ ኣምሓራ፣ ተጋሩ ምስ ትግራይ፣ ምስ ዓፋር፣ ምስ ካልኦትን ከባእስ እዩ ዝፍትን ዘሎ። ኣብዚ ንሕና ሕጂ ኣብዚ እዋን እዚ ክንዛረብ ከለና ትማሊ ብትማሊ ድሬዳዋ ናይ ኦሮሞ እያ ነይራ። ድሬዳዋ ጥራሕ ዘይኮነ ጅጅጋ እውን ከይተረፈት ናይ ኦሮሞ እያ ነይራ ኢሉ። ሕጂ ኣብዚ እዋን እዚ ሶማልን ናይ ክልል ሶማል ደቂ ሶማልን ኦሮሞን ማለት ኣብ ረፅሚ ኣትዮም ኣለዉ። እዚ እንታይ ዘርእየካ? ንምንታይ ሕጂ ከምዚ ትገብር? በይናይ መርትዖ ኢኻ? እንድሕር ኣሎ እኮ እቲ ስትራክቸር ኣለዎም እዩ ኣብቲ ፌደራል መንግስቲ። እንድሕር ጠለብ ኣሎ ናይ ሓደ ከባቢ ወይ ዞን ኣብቲ ቤት ፍርዲ ናይቲ ፌደራል መፂኦም ክማገቱ ይኽእሉ እዮም። ንስኻ ግን ከም ቀዳማይ ሚኒስተር ናይ ኩሉ ሃገር ኮይንካ እዚ ቦታ እዚ ናይ ኦሮሞ እዩ ነይሩ ክትብል ከለካ፣ ወይ ከዓ ካብኡ ሓሊፍካ እውን ድሬዳዋ ሓሊፍካ ጅግጅጋ እውን ናይ ኦሮሞ እዩ ክትብል ከለካ፣ ኣብ እንታይ ኢኻ ትመፅእ ዘለካ? ኣብ ፀገም። ምክንያቱ ንሱ ሕጂ እቲ ዓይኑ ዘሎ ኣብ በርበራ እዩ። ሶማሊላንድ እዚኣቶም መሳኪን ዝኾኑ ሰባት ብናይ ኣፍልጦ ንክረኽቡ ክብሉ ዝሽየጥ ክሸጡ ድልዋት እዮም ዝመስሉ። ኣብ ሶማሊላንድ ከዓ ብዙሓት ደቂ ኦሮሞ ከም ሲቪልያንስ ኮይኖም፣ ከም ሰራሕተኛታት ኮይኖም ከዓ ኣትዮም እዮም። ብዙሓት ኣለዉ ኣብቲ ዓዲ፣ ኣብ ሃርጌሳ ማለት እዩ። እሳኻ እታ ዝቐረበት ትመስል ነቲ ናይ ከባቢ ናይ ኦሮሞ። እታ ሓንቲ ኣብ መንጎኦምን ኣብ መንጎ ሶማሊላንድ ዘላ እዚ ናይ ሶማሊ ክልል ኣብ ኢትዮጵያ ዘሎ እዩ። ስለዚ ክሳብ በዓል ጅጅጋ ናይ ኦሮሞ እዩ እንድሕር ይብለካ ኣሎ፣ ፅባሕ እውን ሃርጌሳን በርበራን ናይ ኦሮሞ እዩ ክብለና እዩ ማለት እዩ። ብኸምኡ ሕጂ እዚ ጉዳይ እዚ ንዕኡ ባይታ ዘንፅፈሉ ዘሎ እዩ ዝመስል ዘሎ። ናይ ምስፍሕፋሕ ሓሳብ ሒዙ ናብ በርበራ ክመፅእ ይደሊ ኣሎ። በዚ ከዓ ናብ ዓፋርን ናብ ኤርትራን ከዓ ክዘምት ይደሊ ኣሎ። ሕጂ ኣብዚኣ ሕጂ ሓንቲ ኣገዳሲ ሕቶ ከልዕል እየ። እንድሕር ማለት ብሜድያ ንሰምዖን ብፅሑፍ ንሪኦን ኣብዚ 3-4 ዓመት ብዛዕባ ዓሰብ፣ ብዛዕባ ኤርትራ እዩ። ሕጂ ንሪኦ ዘለና ኣብ ባይታ ከም ዝብለን ዘለካ እንተኮይኑ፣ በዚ ዜናታት ዝዝርጋሕ ዘሎ እንተኮይኑ ከዓ ኣብ ውሽጢ ትግራይ ወይ ኣብ ጎረቤት ትግራይን ኣብ ትግራይን ኩናት ክኸፍት ይደሊ ኣሎ። ከምዚ ኣርእዩኒ ዝወሃብ ክበኩም ይብል ኣሎ ከዓ ትብለኒ ኣለካ። እቲ ብዛዕባ ኤርትራ ዝብሎ ናበይ ይኸይድ ኣሎ? ኣብ ትግራይ እንታይ ይገብር ኣሎ? ከመይ ምትእስሳሩ እዚ ነገር እዚ? እንድሕር ዳ ብዛዕባ ዓሰብ ዝዛረብ ኣሎ ኮይኑ፣ ብዙሕ ሰብ ርእይቶ ክህብ ከሎ፣ ተንታኒ ክትንትኑ ከለዉ፣ ብዓሰብ ይቐርበሉ፣ ስለዚ ብዓሰብ ከጥቅዕ እዩ ይብሉ። ኤርትራ ከዓ ዓቕሚ የብላን፣ ኣኺልዋ እዩ ይብሉ። ኣብ ባይታ ዝረአ ዘሎ ግን ካልእ እዩ። ከመይ እዚ ነገር እዚ? ንሱ ሕጂ ኣብ ኩሉ እዩ ቅልውላው ዝፈጥር ዘሎ። ጥራሕ ኣብ ኤርትራን ኣብ ውሽጢ ኢትዮጵያን ዘይኮነ፣ ኣብ ሱዳን እውን ከይተረፈ። እዚ ሕጂ ፀገም ዝፈጥር ዘሎ ሓይሊ ኣብ ሱዳን፣ እቲ ናይ ሚሊሻ ሓይሊ ብኡ ከም ዝድገፍ እዩ ዝፍለጥ። ብኡ ጥራሕ ዘይኮነ፣ ዋላ ብኢማራት ዝመፅእ ደገፍ ብኢትዮጵያ ገይሩ ከም ዝሓልፍ ይፍለጥ እዩ። ስለዚ ጉዳይ ናይዚ ሰብዚ ናይ ወፃኢ ኣጀንዳ ስለ ዝኾነ፣ እዚ ናይ ወፃኢ ኣጀንዳ ከዓ ኣብ ኢትዮጵያ ዝተሓፅረ ወይ ኣብ ኤርትራ ዝተሓፅረ ኣይኮነን። ኣብቲ ከባቢ ብምሉእ ቀርኒ ኣፍሪካ ክሳብ ሰሜን ኣፍሪካ፣ ክሳብ በዓል ሊብያ፣ ሕጂ በዓል ሓፍተር ገለ ዘለዎ፣ እዚኦም ኩሎም ዝተኣሳሰሩ ሰንሰለት እዮም። ኩሎም ካብ ኢማራት ጀሚርካ ናብ እዚ ከባቢታት ናይ ሰሜን ኣፍሪካ፣ ብቀርኒ ኣፍሪካ ጌርካ ሓሊፍካ ማለት እዩ። ኣብ ምስኡ እውን በዓል የመንን ደሴት ናይ ሰቆጥራን ገለን ሓዋዊስካ፣ እዚ ኩሉ ኣብ ትሕቲ ቁፅፅር ናይ ሓደ ሓይሊ ናይ ወፃኢ እዩ ዝኸውን ዘሎ ማለት እዩ። ኢንፋክት ሕጂ እሱ ዝገብሮ ዘሎ ኣብዚ እዋን እዚ እቲ ናይ ባንዳነት ስራሕ ብሂስትሪ ከማን እሱ እዩ ተራእዩ። ኣብ ውሽጢ ኢትዮጵያ ንኣብነት ቴድሮስ ንክቅተል ዮሃንስ እዩ ተሓባቢሩ ምስ እንግሊዝ። ዮሃንስ ኣብ መተማ ክቅተል ከሎ ከዓ ምኒልክ እዩ ከዲዖ እዩ ዝበሃል። ምኒልክ ከም ዝበልክዎ ከዓ ዓንተቦይ ምስ ሓመመ ወይ ምስ ኣረገ ምስ ሞተ ልጅ እያሱ እዩ ወዲ 16 ዓመት መንእሰይ ንግስነት ተዋሂብዎ። ንዕኡ ከዓ ዓልዮም ካብ ንግስነት ኣልጊሶም ቀቲሎም ከዓ ሃይለ ስላሴ ከም ዝመፅእ ተገይሩ። ኦፍኮርስ ኣብ መንጎኡ ሓንሳብ እቴጌ ጣይቱ ዝበሃላ ሰበይቱ፣ በዓልቲ ቤቱ ምኒልክ ዝነበራ ገለ ከም መፃንሒ ገለ መሰጋገሪ ገይሩ ተጠቂሙለን፣ ድሓር ስልጣን ኣብ ኢዱ ጨቢጥዎ ማለት እዩ። ንሱ እውን ከምኡ ክገብር ከሎ ኣብ ኣርባዓታት ንኣብነት ወይ ቅድሚ ኢንፋክት ኣብ ሰላሳታት ማለት እዩ። ንዕኡ ስልጣን ምስ ጨበጠ ሃይለ ስላሴ ኣብ ኢትዮጵያ ብቐጥታ ምስ ሩዘቨልት ዝበሃል ናይ ኣሜሪካ ፕሬዚደንት ዝነበረ ኣብቲ ግዜ እቲ ኣብ መርከብ ኣብ ስዌዝ ካናል ተራኺቦም ኣብቲ ቦታ ኣብ ኤርትራ ንኣሜሪካ ሓደ ቤዝ ክህብዎ፣ ኣሜሪካ ከዓ ኤርትራ ምስ ኢትዮጵያ ከም ትተኣሳሰር ንክትገብር ክትሕግዝ። ስለዚ ካብዚ ንላዕሊ ባንዳነት ዝበሃል ነገር የለን። ንናይ ህዝቢ ኤርትራ ናይ መሰል ርእሰ ውሳኔ ነፊግካን ቆፂኻን ምስ ናይ ወፃኢ ኣጀንዳ ተኣሳሲርካ ንኤርትራ መዓስከር ናይ ወፃእተኛታት ናይ ሓይሊ ባሕሪ ወይ ናይ ሓይሊ ናይ ስለያ ናይ ኣሜሪካ ጌርካ ኤርትራ ክጎብጥ ፈቲኑ ማለት እዩ። ስለዚ እዚ ዓይነት ናይ ክድዓት ወላ መንግስቱ እውን እንተኾነ እኮ ሶቪየት ሕብረት ኣብቲ ቀይሕ ባሕሪ ንክትመፅእ ገይሩ እዩ። መዓስከር ኣብኡ ከም ዝገብሩ ገይሩ እዩ ኣብቲ ግዜ ዝሑል ኲናት እናተባሃለ ዝፍለጥ። ስለዚ ኩሉ ግዜ እዚ ናይ ባንዳነት ገለ እንዳበሉ ንካልኦት ክፀርፍሉ ዝፍትኑ ንሳቶም ኢንፋክት ቀንዲ ኣካየድቱን ቀንዲ ስራሕቱን እዮም ነይሮም ምስ ናይ ወፃኢ ኣጀንዳ። ሕጂ እውን እንተኾነ ኣብዚ እዋን እዚ ንኣብነት ቀዳማይ ሚኒስትር ኣብይ ኣሕመድ ንምንታይ ከም ዝገብር እንድሕር ኢልና፣ ንምንታይ ንኣምሓራ ትፃብኦም ኣለካ? ምሳኻ ኮይኖም እኮ ንትግራይ ወቂዖም እዮም ንTPLF። ስለዚ ከይወዓለ ከይሓደረ ምስታ ፕሪቶርያ ምፍራሙ ቀጥታ ዕጥቂ ኣብ ምፍታሕን ኣብ ጎነፅን ምስ ኣምሓራ ኣትዩ። እዚ እንታይ ዘርእየካ ማለት እዩ? እዚ ጉዳይ እዚ ናይ ሰብዚ ንኩሉ ኢትዮጵያዊ ንዑ ክቃወሞ ዝኽእል ሓይሊ እንዳዳኸመን ኒውትራላይዝ እንዳገበረን ኣብ ቀረባ ወላ ብውልቀ ሰባት እውን ከይተረፈ እንዳኣሰረን እንዳበለን ናቱ ኣምባገነናዊ ዝኾነ ስርዓት ክምስርት እዩ ዝፍትን ዘሎ። ንዑ ሕጂ እታ ሓንቲ ኢንትረስት ትህልዎ እንታይ እያ? እቲ ቅዋም ናይ ኢትዮጵያ፣ ሕገ መንግስቲ ናይ ኢትዮጵያ ቀይርካ ወላ ንጉሳዊ እንተዘይበሎ ኣብ ሓደ እዋን ኣብ ሃገራት ኣዕራብን ኣፍሪካን ተራእዩ እዩ ብዙሕ ግዜ። ገሊኣቶም ንሕልፈት መራሕቲ ዝኾኑ ኣብ በዓል መላዊ ኣብኡ ዝነበረ ፕሬዚደንት ባንዳ ዝበሃል ክሳብ ልዕሊ 90 ዓመት ዝኸውን ዕድሚኡ ፕሬዚደንት ኮይኑ ቀፂሉ። ኣብ በዓል ጋቦን ከምኡ ኣለዉ። ሓድሽ ነገር ኣይኮን። ንሱ እውን ተዛሪብሉ እዩ እዚ ጉዳይ እዚ። ስለዚ ናብ ከምኡ ገፁ እዩ። ንከምኡ ንኸጥቅዖ ግን ሓገዝ የድልዮ። ሓገዝ ከዓ ይረክብ ኣሎ ነቲ ናይ ወፃኢ ኣጀንዳ ንክተግብር። ብወገን ኤርትራ ንርኣዮ እዚ ጉዳይ እዚ ብኤርትራ ዝወሃብ ዘሎ መልሲ እኹል እዩ ኢልካ ዶ ትሓስብ ዋላስ እኹል ኣይኮነን? እንድሕር ዳ እኹል ዘይኮይኑ እንታይ እዩ ክግበር ዘለዎ? እንድሕር ዝኾነ ነገር መፂኡ ኸ ብናትካ ንባብ ኤርትራ ዓቕሚ ኣለዋ ዶ ነብሳ ክትከላኸል? ናትካ ኣናብባ ከመይ እዩ? ብኤርትራ ዝግበር ዘሎ መልሲ ክሳብ ሕጂ ኣብ ሓደ እዋን ምናልባት ዕላዊ ዝኾነ ደብዳቤታት ናብ ዩናይትድ ኔሽንስ፣ ናብ ቻርተር እዚ ኣፍሪካን ዩኒየን፣ ናብ ካልኦት ናይ ዓለም ዞባዊ ትካላትን ካልእን ተሰዱ ፅቡቅ ነይሩ። ጥራሕ ንኣፍልጦ ንሕና እዚ ከምዚ ዝበሃል ዘሎ ጌጋ እዩ፣ ስለዚ ረኣዩልና መስክሩልና ትብል። ምክንያቱ እቲ ስርዓት ብዛዕባ ዲፕሎማሲ ተገዲሱ ኣይፈልጥን እዩ። ስለዚ ፅቡቅ ዝኾነ ዲፕሎማሲያዊ ርክባት ኣሎ ምስ ዓለም ክትብል ኣይትኽእልን ኢኻ። በዚ ምክንያት ወላ ቻይና ይኸይድ ወላ ሩስያ ይኸይድ ኣብ መወዳእታ ግን ዓቕሚ ናይ ዲፕሎማሲ ወይ ከዓ ሚዛን ናይ ዲፕሎማሲ ናይ ኤርትራ ክትሪኦ ከለካ ብጣዕሚ ፎኪስ እዩ። ክንድቲ ኣድማዒ ተራ ክፃወት ዝኽእል ናይ ዲፕሎማሲ ስትራቴጂ የለን። ዝኾነ ኮይኑ ሕጂ እዚ ከይገበረ ተሪፉ ንምንታይ ኣይርዳእንን እዩ። ኦፍኮርስ እቶም ኣምባሳደራት ናቱ ኣብዚ ናብትን ዘለዉ ምስ እከለ ተራኺቦም ምስ ገለ ተራኺቦም ገለ ይበሃል። ግን ኦፊሻሊ ካብቲ መንግስቲ እዚ ዝግበር ዘሎ ብሸነኽ ኢትዮጵያ ኣግሬሽን እዩ፣ ዲክላሬሽን ናይ ውግእ እዩ። ስለዚ ንሕና ንኹንኖ ኣይንቕበሎን ኢና። ምስ ኣሕዋትና ኢትዮጵያውያን ከ ብሰላም ክንነብር ኢና ንደሊ፣ ጎረባብቲ ኮይና። ጉዳይ ናይ ወደብ ምጥቃም ከ ናይ ኣህጉራዊ ናይ ባሕሪ ኣጠቃቅማ ስለ ዘሎ ብኡ መሰረት ከማን ተላዚምና ክንሰርሕ ንኽእል ኢና። ካብዚ ንላዕሊ ግን ናፅነትና ይኹን ልኡላውነትና ኣብ ዋጋ ዕዳጋ ዝኣቱ ኣይኮነን። ንነፍስና ከዓ ክንከላኸል ቁሩባት ኢና ኢልካ ተዓፅዋ። እዚኣ ኣይተገብረትን ኣላ ክሳብ ሕጂ። ምናልባት እቲ ፓብሊክ ንሕና ዘይንሪኦ ፅሑፋት ይሰዱ እንተሃለዉ፣ ርክባት ይገብሩ እንተሃለዉ ከመይ ክንመዝን ንኽእል? ምክንያቱ ኣብዚ ቀረባ ግዜ ናይ ሚኒስትሪ ዜና ሓላፊ የማነ ቻርሊ ብዙሕ ፅሑፋት ከም ዘውፅእ፣ ዋላ እኳ ኣዝዩ ሓፂር፣ ኣዝዩ ምስቲ ዝኸይድ ዘሎ ፕሮፓጋንዳ ዘይመጣጠን እንተኾነ ግን መልስታት ክፅሕፍ ብዙሕ ግዜ ይረአ ኣሎ እሞ ምናልባት ንሱን ካልእ ዘይረአን ይገብሩ እንተሃለዉ ምሕሳብ ከ ኣይግባእን ዶ? ከመይ ትሪኦ? ሓደ ብቁሉዕ ኣብ ፓርላማ ኮይኑ ኣብ ናይ ሚድያ ማዕከናት ኮይኑ ክወረካ እየ፣ ዓሰብ ናትካ ኣይኮነትን ክወስዳ እየ፣ ክምንጥለካ እየ፣ ንስኻ 30 ዓመት ተወሲደትካ ሓራ ንኸተውፅኣ ንዓሰብ ኣነ 30 ዓመት ክወስደለ እየ። ካብዚ ንላዕሊ እንታይ ክብለካ ደልየ? ስለዚ ንስኻ ተፍልጥ ኣለካ ብፓብሊክሊ ናቱ ዓላማ ስለ ዝነግረካ ዘሎ ቀሊል እዩ። ንስኻ ከዓ ፓብሊክሊ ትምልሰሉ ግን ብልዙብ ዝኾነ ንሱ ናይ ፅሉላት ኣሰራርሓን ኣዘራርባን እዩ ዝዛረብ ዘሎ። ንስኻ ግን ናትካ ልዕልና ከዓ ተርኢ ምስ ኢትዮጵያ ዘለካ ማለት ሕውነት ክቕፅል ከም ትደልዮ፣ ውግእ ከዓ ንኩላህና ዘርብሕ ከም ዘይኮነ ኢልካ ናይ ለባማት ዘረባ ግን እዚ ቀይሕ ማሕሰር ኢልካ ትሓልፎ። ብትዊተር ብገለ ኦፍኮርስ እዚ ክትብል ትኽእል ኢኻ፣ ግን ናይ መንግስቲ ስራሕ ኣይኮነን ንሱ፣ ናትካን ናይ ኣክቲቪስት ስራሕ እዩ። ስለዚ መንግስቲ ዝኣክል ከምኡ ክገብር የብሉን። በዚ ምክንያት እቲ ክገብርዎ ዝኽእሉ ኣይገበርዎን ኣለዉ። ግን ካልኣይቲ ነታ መልሲ ትኾነካ ምስቲ ናቱ ፅላለ ናይ ኣብይ ኣሕመድ ከዓ ዘይምኻዶም ከዓ ሓደ ፅቡቅ እዩ፣ ኣወንታዊ እዩ። ሕጂ እቲ ሳይለንት ከማን ንገዛ ርእሱ ሓንሳብ ብቑዕ መልሲ እዩ። ሳይለንስ ክበሃል ከሎ ንኣብነት ወላ ነዚኣቶም ኣህጉራውያን ትካላት፣ ኣህጉራውያን ዓበይቲ ሃገራትን ዞባዊ ማሕበራትን ምንጋር ፅቡቅ እንተኾነ እውን ግን ምስኡ ዘይምጉታቶም ኣብ ሚድያ ይኹን ኣብ ካልእ እዚ ፅቡቅ እዩ። ብሓደ ወገን ንዑ መሊሱ እዩ ከፀልሎ ዝገብሮ ዘሎ። ትማሊ ብትማሊ ከማን ናይ ሓደ ኣምባሳደር ተባሂሉ ባጫ ደበለ ክዛረብ ሰሚዐ ነይረ። ንሱ እውን ናይ ብሓቂ ተሓዝን፣ ኣንታ እንታይ ዓይነት መሪሕነት እዩ እዚ ሃገር ኣጥርዩ ዘሎ ኢኻ ትብል ኖ። ካብኡ ሓሊፍካ እውን እልፊ ወታደር ከዓ ምርኮኛ ዝነበረ ገለመለ ከዓ ክዛረብ ትሰምዖ። ከምቲ ግቡኡ ሓለፍቲ ሰራዊት ብዛዕባ ፖለቲካ ይኹን ገለ ክዛረቡ የብሎምን። ስርሖም ናይ መጨረሽታ 3 ደቂቕ ተሪፈናና ኣለዋ። ሕጂ እሰን ብምንታይ ክንውድአን ኢና? ናይ ኤርትራ መራሒ ፕሬዚደንት ኢሳያስ ኣፈወርቂ ኣብ ግብፂ ናይ 5 መዓልቲ ዑደት ገይሩ ነይሩ፣ ቃለ መጠይቕ ገይሩ ነይሩ። ትዕዝብትኻ ሕፅር ኣቢልካ ክትነግረኒ፣ 3 ደቂቕ ኣለዋና። ኦኬ፣ ሓደ እቲ ዝገበሮ ዑደት ኦፍኮርስ ብዕድመ ናይ ግብፂ እዩ ነይሩ። ነቲ ናይ ዓብዪ ሚዝየም ይኸፍቱ ስለ ዝነበሩ ኣብኡ ንክውዕል እዩ። ኣብኡ ከለዉ ከዓ ምስ ፕሬዚደንት ኣልሲሲ ተዛሪቦም ተዛትዮም ማለት እዩ። ምናልባት ሞስት ፕሮባብሊ ናይ ሱዳንን ናይ ኢትዮጵያን ጉዳይ እዮም ኣልዒሎም ክኾኑ ዝኽእሉ። ኣብኡ እውን ሓደ ዓይነት መርገፅ ከም ዘለዎም ኣረዲኦም ኣለዉ፣ which is good። እዚ ሕጂ ኣወንታዊ ፅቡቕ እዩ። ከምኡ ጌርካ ሓደ ዲፕሎማሲ ስራሕ ከተካይድ ፅቡቕ እዩ። እቲ ካልኣይ ግን እታ እቲ ዝበልካያ ዝገበራ ቃለ ምልልስ ምስ ናይ ካይሮ ቴሌቪዥን ርእየያ፣ ናይ ብሓቂ ሓዚነ። ኣነ ኢንፋክት ካብ ተስፋ ዝቆርፅ ብዛዕባ ፕሬዚደንት ኢሳያስ ነዊሕ ኮይኑ እዩ። ኢንተርቪውታት ናቱ ኣይርእዮን እየ ዳርጋ፣ መብዛሕቱ ይሓልፈኒ ወይ ከዓ ቁርብ ሕልፍ ሕልፍ ኢለ እተን ዘድልያ ነጥብታት ተለዋ ገለ ኢለ። ኤኒወይ ኣብዚኣ ናይ ብሓቂ ሓዚነ። እቲ ጋዜጠኛ ሕቶ ይሓቶ፣ ንሱ ከዓ ኣብ ዕንክሊል ይኣቱ፣ እታ ሕቶ ዘይምልሳ፣ እታ ሕቶ ከይመለሰ ብዙሕ ግዜ ይህውትት። ሕጂ ቁሩብ ፀገም ርእየሉ ማለት ምናልባት ወይ ናይ እንታይ ዝበሃል እዚ ናይ ሜሞሪ ፀገም ክህልዎ ይኽእል እዩ። ካልእ እውን ምናልባት ናይ ጥዕና ፀገማት ክህልዎ ይኽእል እዩ። ምክንያቱ ሓንቲ ዘፅንዓ ከም ደርፊ ይኹን ከም መዝሙር ኣፍሪካውያን ከምዚኦም፣ ዓለም ከምዚ ብትግርኛ ትኹን ብዓረብ ትኹን ንሳ እያ ማለት እዩ። That's the same። ኣብ ዝሓለፈ 10 ዓመታት 20 ዓመታት ንዐን ጥራሕ እዩ ክደጋግም ዝነብር ዘሎ። ኢንፋክት ምናልባት ካብ ግዜ ቃልሲ እውን ተሪፉ እንድሕር ርኢኻዮ እቲ ኢንተርቪውታት ኣናላይዝ ተገይርካዮ ብዙሕ ለውጢ ኣየራየን። ግን ኣብዚ ሕጂ እዋን እዚ ሓደ ሰብ ብዛዕባ ናትካ ምድላዋት ወይ ከዓ ከመይ ትሪኦ ኣለካ እዝን እዝን ክብለካ ከሎ ኬድካ ኣፍሪካ ሓድነት ከምዚ እዩ፣ ኣፍሪካ ሃገር ከምዚ እዩ፣ ናይ ኣሜሪካ ከምዚ እዩ፣ ናይ ገለ ከምዚ እዩ። ሕጂ እቲ ሕቶታት ከማን ከምኡ ይኮነን ነይሩ። ብዛዕባ ኣሜሪካ ንገረና ኣይበልዎን፣ ብዛዕባ ካልኦት ሃገራት እውን ኣይበልዎን። Very simple questions እዩ። ንዑ ከይመለሶ ሃውቲቱ ሃውቲቱ ምስኡ እቶም ተኸታተልቱ። ስለዚ ወላ ሓንቲ ብዘይ ቁም ነገር ወፂኡ ማለት እዩ ካብታ ኢንተርቪው እቲኣ። ወላ ነቲ ናይ ፓብሊክ ኦፒኒየን ናይ ግብፂ ይኹን ናይ ዓረብ ናይ ገለ ብኡ ገይሩ ብዙሕ መልእኽቲ ከብፅሕ ምኸኣለ ነይሩ፣ ግን ኣይከኣለን ኣንፎርቹነትሊ። እዚ ኸ ናቱ ድሩት ዓቕሚ ንዑ ማኒፌስት ገይሩ ክበሃል ይከኣል እዩ። ያ በቲ ኮይኑ በቲ ነታ ኤርትራ እውን ይገልፃ እዩ ዘሎ። በቲ ንሱ ዝተዛረቦ ዘረባ እታ ኤርትራ እውን ትግለፅ ኣላ። እታ ኤርትራ እውን ኣበየናይ ዓቕሚ ከም ዘላ፣ ኣበየናይ ደረጃ ከም ዘላ እንዳተጋህደትን እቲ ብኮታታ እንዳትገልፀን እዩ ዝኸይድ ዘሎ። ብጣዕሚ ዘሕዝን ማለት እዩ። ስለዚ ዝነበረና ደቃይቕ ወዲእና ኣለና። ንዝሃብካኒ መረዳእታ፣ መልሲ፣ መብርሂ ኣዝየ ዘመስግነካ። ካልእ ግዜ ከዓ ኣብ ተመሳሳሊ ዛዕባታት ክንራኸብ ተስፋ ክገብር እየ። ሎሚ ግን ኣነ ወዲአ ኣለኹ። ዳንኤል፣ ክብረት ይሃበለይ።